راديو إيرنا راديو إيرنا كاب كتما باريس محلالة في إرتوارن غازيت إنياتا زدالو نتسا راديو زينا بزرزر بأمباسادر رئيس دستا زمراح قوام وكيل منغستي إيرترا بحبرة أفريقيا أب مرق نايتي بسنبت 10 تلكاتي تاب أديس أبابا زقومه حولتي نغوس هايله سلاسي تساتفو حولت نايتي حزبن عدتاتن إيرترا زصنته ملاخي نغوس هايله سلاسي أب قصر حبرة أفريقيا بوغعيا بزقوملو نإيرترا موكل أمباسادر رئيس دستا هابتوم زرأي كومدما بينيان برهز تبالو قداموت صحفتن كم تساتفو دبلوماسيان منچتا رغاغيصوم نمقام حولت نايتي نفدريشن بمفراس نيرترا بحيل زغوبتن نزتلعله تقامون مغعصاص دما عدتاتن حزبن زصنتن نغوس هايله سلاسي بوغعي كقاوم زغبو منغس إيرترا اب صمبل ممراق وكلت ملأخو نبهر نايتي ببريزيدنت إسياس زمراح زلو منغستي زغلحو كبلو اتم دبلوماسيانياتات تملكيتهم بريزيدنت إسياس كساب موداتا بسلطان زصنحو سلطن استراتيجين دامبر مسرتاو كبرتات حزب إيرتران علامه زكايدو قالسن زغدسو كم زيكونه بزياده زنصرلنا اغاطاميو كبلون دمديموم اب ኢትዮጵያ ነቲ በብእዋኑ ዝነትግ ዘሎ ናይ ብሄር ግጭታት ናይ እምነታት እስልምናን ክርስትናን ምትፍናኑን ይውስኸሎ ኣብዚ ዝሓለፈ 10 መዓልታት ጥራይ ኣብ ክልላት ኣምሓራን ደቡብን 3 መሳጊድን 7 ኣብያተ ክርስቲያንን ከም ዝተቃጸላ ማዕከናት ዜና ተሃገር ኣፍሊጠን ምስ እምነት ተታሒዙ ዝጓሃር ዘሎ ግጭታት ነታ ብናይ ብሄር ግጭታት ትሕመስ ዘላ ኢትዮጵያ ናብ ዝባእሰ ውድቀት ከይምርሓ ተሰጊሎ እዚ ከምዚሉን ከሎ ኣብ ጎንደር ብዝተወልዐ ናይ ብሄር ግጭት 10 ሰባት ክቅተሉን ከለው ልዕሊ 50,000 ሰባት ካብ መነባብሮም ተፈናቂሎም ኣብ ኢትዮጵያ ብዝካየድ ዘሎ ግጭታት ኣስታ 3 ሚልዮን ህዝቢ ካብ መነባብሩ ከም ዝተፈናቀለ ጸብጸባት ኤውሮጳ የመልክቱ ኣብ ናይ ለውጢ መድረኽ ከም ዘሎ ዝገልጽ መንግስቲ ኢትዮጵያ ነቲ በኩሉ ኩርናዓት ሃገር ዝነትግ ዘሎ ግጭታት ዛጊት ክቆጻጸሮ ኣይካለን بريزيدنت السودان عمر حسن البشر كاب سلطانو كله صوع حزباو تقامو نخلاي ورحو اب زقصلل زلو اوان حيلتات صتات هاجر 14 ممهران يونيفرسيتي كم زاسرو رويترز حبيرو اتم ممهران حدش معبل تقامو نموداب اب قصري يونيفرسيتي كارتوم اب استاخا خبلو تمالي سولس 10 تخل تلكاتيت يوم تاثيرهم ب10 شعات تحساس جمره حزباوي تقامو السودان بدرجه هاجر زركبا ناي ممهران حكايمن كالوت برغيساوين محبراتن يساتفولوا نهري واغاتات مسرتاين مغبتاتن كم ندادي زامسله حلقت نغراتن زبغسو حزباوي تقامو السودان ن30 عامታት ኣብ ስልጣን ዝርከብ ፕሬዝዳንት በሽር ከለዩ ዝጽውዕ ዘሎ ዝخبركم سمعتنا ዜና ኣብዚ ፈጺምናሎና ቀጽሉ ዝቐርብ ትሕዝቶና ዓለም ከም ያለው መከታልኩም ደጊምና ንዕድም راديو إيرنا راديو إيرنا كاب كتما باريس محلالة في إرتوارن غازيت إنياتا زدالو نتسا راديو داغماي سلامتنا تقبلوا زخبركم سمعتنا زقصل مدبنا بسناي زرقه تولد زدالو مدب عالم كم يالو يخون نلومي اب هاجرنا زتوكره تحستوينا خنرئي سناي مكتال راديو إيرنا ناتا دمت إيرتراويان راديو إيرنا ناتا دمت إيرتراويان اب إيرترا حقن أقوابنيو تأثيرو زلو إيرترا حران نتسان كوينا كبابي 7 عامታት مسكدت كاب زرأيتم معبالتات حدا كم تطبق ابنت كرأ زقل زنبرة مجمار ناي بحتي غازيطاتي نيرو هزبي اب كندب منغستي ترايزمت حبريتا بمنقد مس منغست ركب زي بلن نتسان زي شاراون زيناتات كبا مبتع غيرن زنقلا معكنات صحفو كقلقل نشتو عدل رخيبو نيرو انتو نز عدل زي كم عدليو عبيواب زرقي حنيرو مبر اتنشعو استسرتا غازيطاتات بقبري ببقعتين جميران مالت ايكونن مجمران جن مسرت نيرو اب منقدون قلق ابقاتن تبقنا عبيت ملكت يرئيا بمنبارن اب قعزوني بحتي غازيطاتن او قلقلوتاتون ترقم زلوون تسفازهبن ربحاتات مترخبه كل ترخبن جنا بولدوتاتن ابناي وحد عامታት ادمئن تقوصين نسنن ابالاتن تحيرن بوغيرنون طفئن اتاوران خمزه حما عدل زقالع كنتات اتي امونغول علوت حلفت منغستن بريزيدنت هاجرن استفطره مسحبن اتي كنتات زفطرو بوليتيكاوي معبالنيو
ከምኡ ስለ ዝነበረ ኸኣዩ እተን ጋዜጣታት ምስቶም ላዕለዎት ሓለፍቲ ብሓደ ተሰዊረን ጠንቂ ናይዚ ነገር እዚ መርሚርካ ብንጹር ኣይተፈልጠን ላዕለዎት ሓለፍቲ ክድዓት ፈጺሞም እተን ጋዜጣታት ከዓ ምስኣቶም ወጊነን ዝብልዩ እቲ ክሲ ብድብድቡ ክርአ ከሎ እቲ ፕሬዚደንት ኢሳያስ ተመሪሑ ዝቐጸለ መንግስቲ ዝያዳ ኩሉ ወታደራዊ ሓይሊ ኣብ ኢዱ ስለ ዝነበሮ ከዓ ነቲ ሃገር ከዲዖም ዝብል ክሲ ኣብ ምንጻር ከኣተወ ተኺሉ ናብ ድሃዮም ዘይርከቦ ቦታ ሸሪቡ እንሆ ሎሚ ን16 ዓመታት ኣሲርዎም ይርከብ እቲ ምርኢት ሓይሊ ከሳሲ ዝተረኣየሉ ሕጋዊ መሰል ተኸሰስቲ ከዓ ጠሪሹ ዝጠፍኣለዩ ኩሉ ግዜ ሕጊ ዝህሉ ሰብ ክጋገ ስለ ዝኽእል እዩ ሕጊ ከዓ ፍጻሜ መቕጻዕቱ ብመንገዲ ቤት ፍርዲው ዘተግብር ስለዚ እምበኣር ዝዓበየ ይቕረ ዘይበሃሎን ጌጋ ናይቲ ብፕሬዚደንት ኢሳያስ ተመርሐ መንግስቲ ነዞም ሃገር ኣብ ሓደጋ ውዲቖም ዝበሎም ሓለፍትን ምስኣቶም ጸቂ ሒዞም ዝተባህሉ ናይ ብሕቲ ጋዜጣታትን ጋዜጠኛታትን ጉዳዮም ኣብ ቅድሚ ሕግን ፍርድን ከምጽኦ ዘይምኽኣል እዩ ኩላትና ከይረብረብና ክንቃለሰሉ ዘለና ጉዳይ ከዓ እዚዩ ምኽንያቱ ኣብ ኤርትራ ሕግን ኣገባብን እዩ ተኣሲሩ ዘሎ ነቶም ብስም ጉጅለ 15 ዝፍለጡ ላዕለዎት ሓለፍቲ መንግስቲ ዝነበሩን ምስኣቶም ተኣሲሮም ዘለዉ ጋዜጠኛታትን ተኸቲሉ ኣብ ኤርትራ ዝተኣስረ ዝሞተን ዝተሰደን ዜጋ እንትወሲኽናሉ እወ ኣብ ኤርትራ ሕጊዩ ተኣሲሩ ዘሎ ክንብል እንደፍር በዚ ኸዓይና ንዝርዝር እቲ ኩነታት ብዝርዝር ክንፈልጦ ዘይንኽእል ዘለና ሕጊ ዕድል ኣይተዋህበን መን በይናይ ሸነኽ እቲ ከም ሓቂ ዝውሰድ መስመር ኣሎ ኣይተነጸረን ላዕለዎት ሓለፍቲ መንግስቲ ንስለ ኤርትራ ዝወፈሩን ሃገር ሒዞም ኣስመራ ዝኣተውን እዮም ስለዚ ከዓ ንሃገር ኣሕሊፎም ክህቡ ኣይክእልን እዮም ዝብል እዩ እቲ ዝበስሐ ግምት ናይ ዝበስሐ ሰብ እንተኾነ ሰብ ስለ ዝኾነ ናይ ምግጋይ ተኽእሎ ክህልዎም ይኽእል እዩ እዚ ተኽእሎ እዚ ከዓዩ ነገራት ዝሓላለኽ እቲ ከሳሲ ነቲ ተኽእሎ ናብ ኩን የምጽእ እቶም ተኸሰስቲ በዲልና እንተኾይና ጉዳይና ኣብ ቤት ፍርዲ ይቕረብ ይብሉ እቲ ተዓዛቡን ከምኡ ስለምንታይ ሰብ ፍጥረት ሰብ እሞ ከዓ ምእንቲ ሃገሩ ዓቢ ታሪኽ ዘለዎ ብዘይ ሰብኣዊ መንገዲ ትሓዝን በዚያ ኣትዩ ከይተባህለ ይሽረብን ይብል ኣሎ ጋዜጣታት ብሕትውን ከምኡ ብተመሳሳሊ መንገዲ ክትሓዝዩ ዝግባእ ነይሩ ሓቂኡ ኩላቶም ማዕረ ሞያዊ ብቕዓት ኣይነበሮምን እተን ጋዜጣታት እውን ኩላተን ሓደ ዓይነት መስመርን ኣተሓሕዛ ኣርእስታትን ነይርወን ክበሃል ኣይከኣልን ስለዚ ድምር ኣቢልካ ብሓደ መንገዲ ክኽሰሳውን ኣይክእላን ምናልባት ቅኑዕ ሕግን ኣገባብን ነይሩ እንተዝኸውን ገሊኣተን ክሰርሓ መቐጸላ ገሊኣተን መጠንቀቕታ ምተዋህበን ንገሊኣተን ካብ ስራሕ ክእለያን ክቕፅዓን ምተገብረ እዚ ሕጊ እንተዝነብር ኣብ ዝብል ሓሳብ ዝተመርኮሰ ሓሳብ ዕድል ዘይረኸበ ግን ንኹለን ምስቶም ሓለፍቲ ናብ ሓደ ጨካን ዕጫ ተለኣይኸን ነዚ ክንዝክርን ክንምርምርን ከለና እቲ መሰረታዊ ምጥሓስ ሕጊ ኢና ክንዝርዝር ዘለና ጀርማኖናቲ ጴጥሮስ ሰሎሞን ማሕሙድ ሸሪፎ ድሩዕ ወዘተ ኣብ ናይ ወያነ ቁኑዓት ነይሮም ወይ ኣብ ትድሒሩ ዝተፈጥረ ኩነታት ቁኑዕ መስመር ተኸቲሎም ኣብ ዝብል ሞጎት ኣይኮናን ክንሽከል ዘለና እቲ ኩነታት ካብ ከመይ ሰሪዩ ተበጊሱ ምስ ተበገሰኸ እንታይ ዓይነት ዕንወት ኣውሪዱ ንሳቶምን ፕሬዚደንትን ክሳነዩ ብዘይምኽኣሎም ኤርትራ እንታይ ዋጋ ኸፊላ ክድዓት ክበሃል ከለኸ ከመይ ማለት እዩ ንዝፍጻም ክድዓት መን ይውስኖ ዝብሉን ካልኦት ኣዝዮም ወሰንቲ ሕቶታትን መልስታቶም ክንፈልጥ ስለ ዘይንኽእል ብተዛማዲ ግን መልስታት ክህልዎም ስለ ዘለዎም ንምንታይ እዚ ጉዳይ እዚ ኣብ ቤት ፍርዲ ዘይቀርብ ንምንታይ ንኸምዚ ኩነታት እዚ ክደፍእ ዝኽእል ግብራዊ ስራሕ ክንገብር ዘይንኽእል ነታ ኣብ ብዙሕ ካብ ጉዳያትና ሓሓሊፍኣ ርእዩትኣ ተፍስስ ዓለም ኣብ ልዕሊ መንግስቲ ኤርትራ ተጽዕኖ ጌራ እዚ ፍትሒ ዝሰኣኑ ኣብ መዳጎኒታትን ጎዳጉድን ንዓመታት ተደፊኖም ዘለዉ ዜጋታትና ኣብ ቅድሚ ሕጊ ቀሪቦም ጉዳዮም ክርአ ክትገብር ንሕና ብኸመይ ክንደፍኣ ንኽእል ክንሓስብ ክንመራመር ክንሰርሓሉ ከዓ የድሊ ኣብ ዓመት ሓደ ግዜ ካብ ዝኽር ዘይሓልፍ እከለ ከምዚ ኢሉ ፕሬዚደንት ከምዚ ኢሉ መሊሱ ዝብል ጸማም ሓደ ደርፉ ምድጋም ፋይዳ የብሉን ብዘይካ ዜና ወሃልኪ
እቲ ዝተባሃለ ደኣ ሰሚዕናዮ እቲ ዝተመለሰሉውን ከምኡ ሰሚዕናይና ንሕና ዘይሰማዕናዮ ዘለና እቲ ዝተባሃለን ዝተመለሰን ክልቲኣቱ ኣብ ቤት ፍርዲ ቀሪቡ ኣይናይ ቁኑዕ ኣይናይ ጌጋ ምንባሩ ጥራይና እዚ ስለ ዘይሰማዕናን ክስማዕውን ናትና ድፍኢት ስለ ዘይገበርናን ከዓ ገና ኣብቲ ቅድሚ 16 ዓመት ተፈጸመ ኩነት ጥራይ ክንትክዝ መዓት ክትገልጾ ዘይትኽእል ዘሕዝን ሞት ስደት መከራ ኣብ ኤርትራ ተተመላሊሱ ተደራሪዑ ይቕጽል ኣሎ ድሕሪ ጉጅለ 15 ክንደይ ሰብ ተኣሲሩሎ ክንደይ ሰብ ተሰዲዱ ክንደይ ሰብ ሞይቱ ተገፊዑ እወ መኣልያ ይብሉን እቲ ምኽንያት ብእዋኑ ሕግን ኣገባብን ክእሰራ ከለዋ ኣብ ክንዲ ንዓኣተን ነቲ ፍጻሜ ጥራይ ስለ ዘእወናልዮ ሰባትን ፍጻሜን ወከልቲ ናይቲ ዝዓበየ ስእሊ ጌርካ ዓበይቲ ሃገራውያን ሕቶታት ክምለስ እንተዝፀዓር እቲ ሕጊ ጓዕፂጡ ዘሎ ስርዓት መገላበጢ ዝበሃል ነገር ኣይመሃለዎን ነገራት ከዓ ደፋ እናበለ መስርዑ መሓዘ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ኣብ ኤርትራ ዘሕዝን ፖለቲካዊ ምዕባለታት ብዘሕዝን መንገዲ ቀፂልዮ ብሕጂ እውን ክቕፅልዩ ክሳብቲ ደው ዝብለሉ ነጥቢ እዚ ከም ሓደራ ኣብ ሕግን ኣገባብን ኣውያት ክካየድ እቲ ኣውያት እውን ብግብሪ ተሰኒዩ ክድከመሉ ዝወሃብ ዘሎ ሓደራ ከቢድ ኣቓልቦዩ ዝጽውዕ ዘሎ ከም ኣብነት ጥራይ ኣመሓዳሪ ዞባ ደቡብ ነበር ኣቶ ሙስጠፋ ኑር ሑሴን ኣብ ጉዳይ ጉጅለ 15 ከዲዖም ዝብል መትከል ነይርዎ ኣብ ማዕከን ዜና ኤሪቲቪ እውን ሃሂሉ ደርጊሕዎ ኣቶ ሙስጠፋ ነቲ ፕሬዝደንት ዘቕርቦ ክስዩ ኣራጊዱ ስለዚ ከዓ ልክዕ ከምቲ ኣብ ልዕሊ ፕሬዝደንት ነቕርቦ ዘለና ስለምንታይ ንስኻኸ ብሕጊ ዘይሓስካ ዝብል ከቢድ ሕቶ ንኣቶ ሙስጠፋ እውን ከምኡ ጥራዩ ክበሃል ዝኽእል ኣቶ ሙስጠፋ ከምዚ ትብሎ ዘለኻ እንተኾይኑ እምነትካ ንሃገርካ ከዓ ትፈቱ እንተኾይንካስ ንምንታይ እዞም ሰባት እዚኣቶም ጉዳዮም ኣብ ቤት ፍርዲ ክርአ ዘይሓተትካ ጥራዩ ክበሃል ዘድልዮ ነይሩ ንሱ ይኮነን ጠላም መደናገሪ ምስ ኢሳያስ ዝወገነ ዝብል ቅጽላት ጥራዩ ተዋሂብዎ ግን መሊሳ ከዓ ካልእ ሰዓት መጽያ ኣቶ ሙስጠፋ ንፕሬዝደንት ኢሳያስ ብጎነጽ ካብ ስልጣን ከኣልዩ ካብ ዝተበገሱ ኮይኑ እታ ናይ ወትሩ ዕጫ ከዓ እናብኡውን በጺሓ ድሕርዚ ፍጻሜ ከዓ ኩሉ ናይ ቅድም ቅጽላቱ ኣሊኻ ኣንጻር ፕሬዝደንት ኢሳያስ ዝቆሙ ጀጋኑ ተባሂሉሎ ኣብ ኤርትራ መሰረታዊ ሕቶታት ኣብ ምርኣይ ዓብ ድኻም ኣሎ ሎሚ ኣውራ ኣመኻሪ ፕሬዝደንት ኢሳያስ ዘሎ ኣቶ የማነ ገብረኣብ ከም ገለ ኣንጻር ፕሬዝደንት ተሲኡ እንተዝበሃል እዚ ኩሉ ኣጓይናዮ ሃሪምናዮ ገዲፍካ ጅግና ዲና ክንብሎ ዝገርም እዩ ሎሚ ጋዜጠኛታት ተኣሲሮም ብዙሕ ንዛረበሎም ኣለና ምስ ወፁ ከም ተራ ሰባትን ምንም ሽግር ከም ዘይሕለፉን ክንወስዶም ምዃንና ከዓ ሕሉፍ ምስክር ኣሎ ንኣብነት ኣባላት ሬድዮ ባና ዝነበሩ ዝተኣስሩ ጋዜጠኛታት ኣብ ቤት ማእሰርቲ ከለዉ ክንደይ ግዜ ዓንገረር ተባሂሉሎም ምስ ወፁ ገለ ካብኣቶም እውን ካብ ሃገር ምስ ወፁ ንታሪኾም ንብቕዓቶም ኣብ ገለ መድረኽ ክደልይዎ ንዝኽእሉ ደገፋት ጠጠው ኢልና ዶ ተቐሊስናሎም ኣይፋልናን ናብኡ እኳ ኣይቀርብ ስለዚ ኣብ ኤርትራ ጅግና ክትከውን ክትእሰር ክትርሳዕ ከዓ ካብቲ ማእሰርቲ ክትወፅእ ጌርካ ክውሰድ እንተኾይኑ ኣብ ቀጻሊ ውርደትን ግፍዕን ኢና ክንነብር ኣብ ኤርትራ ሕግን ኣገባብን እዩ ተኣሲሩ ዘሎ ንሱ ዝፍትሓሉ መንገድታት ብግብሪ ንስራሕ ሓንሳብ ዘይኮነ ኩሉ ግዜ ዝኾነ ነገር በገባቢ ዝዓይ እወ ብስርዓት ስርዓተ ኣመጋግባ ስርዓተ ምሕቃቕ ስርዓተ ዑደት ደም ዝብሉ ኣብ ገዛ ኣካላትና ዘለዎ ሓቅታት ንኣብነት ነገራት በገባብን ስርዓትን ከም ዝኸዱ ካብኡ ምስ ዝወፁ ከዓ ዕንወት ከም ዝኽተል ዘረድኡ ህያው ኣብነታት እዮም ተጋደልቲ ኣሕዋትና ሓርነት ተሰኪሞም ኣስመራ ምስ ኣተዉ ኣታወዲ ኣንትጓል ኣገባብ ግበር ኣገባብ ትገብሪ ዝብሉ ዓበይቲ ሓረጋት የድምፁ ነይሮም ንኸምኡ ዝዕድም ኩነታት ከጋጥም ከሎ እቲ ዘሕዝን እዚ ነገር እዚ ብደረጃ መንግስቲ ኣብ ዝቆመ ዓብዪ ሃገራዊ ጉዕዞ ዜሮ ስፍራ መሓዝዩ ነይሩ ስለዚ ከምቲ ኩሉ ነገር ኣገባብን ስርዓትን ሕግን ዘድልዮ
ሃገርና ከዓ ከምኡ ክህልዋ ዓቕሚ ዘለና ክኢላታትን ምሁራትን ተጽዕኖታት ኣብ ምፍጣር ኩሉ ከዓ ብኽእለትን ፍረ ብዝህብ መንገድን ሓበሬታን ንቕሓትን ክንህብ ንኽእል ስነ ጥበበኛታትን ናይ ዜና ሞያተኛታትን ከዓ ከምኡ ብሓላፍነትን ናብ ኣውራ ነገር ብዝቐንዕ ጻዕርን ክንሰርሕ ካልእ ዝተረፈ ዓውዳትን ከምኡ በብኽእለቱን ሞይኡን ክጎይን ከሰልጥንን ብርቱዕ ሓደራ ንህብ ኩሉ እንተዘይብልና ከዓ ካብ ሃለውን ሃበስ ቀደስን ወፂና ክንጓዓዝ ህልው ግዜ ይሓተና ኣሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ